ምዕራፍ 13 ብቋንቋታት ሰብን መላእክትን እንተዝዛረብ ግና ፍቅር እንተዘይህልወኒ ከምዚየድህ አስራዚ ወይ ጭልጭል ከምዚብል ጸናጽል ምኾንኩ ውህበት ትንቢት እንተዝህልወኒ ኩሉ ምስጢራትን ኩሉ ፍልጠትን እንተዚፈልጥ እምባታት ክሳብ ዘግዕዝ ከዓ ኩሉ እምነት እንተዝህልወኒ ግና ፍቅር እንተዘይህልወኒ ከንቱ ምኾንኩ ነይረ ኩሉ ገንዘበይ ከዓ ንድኻታት እንተዝዕድል ሰብነተይ ንምንዳድ ኣሕሊፈ እንተዝህብ ግና ፍቅር እንተዘይህልወኒ ሓንቲ እኳ ኣይጠቕመንን እዩ ፍቕሪ ዓቃል እያ ፍቕሪ ልዋህ እያ ፍቕሪ ኣይትቐንእን እያ ፍቕሪ ኣይትጀሃርን እያ ኣይትዕበን እያ ፍቕሪ ስዲ ኮነትን ንኣይጥዓመኒ ብዝብል ኣይትምራሕን እያ ፍቕሪ ኣይትቝጣዕን ኣይትቕየምን እያ ብሓቂ ትሕጐስ እምበር ብዓመፅ ባሃ ይብላን ፍቕሪ ንዅሉ ትጸውር ንዅሉ ትኣምን ብዅሉ ድማ ተስፋ ትገብር ንዅሉ ትዕገስ ትንቢት እንተሎ ንሱ ኺሰዓር እዩ ምዝራብ ቋንቋታት እንተሎ ንሱ ኺውዳእ እዩ ፍልጠት እንተሎውን ንሱ ኺሰዓር እዩ ፍቕሪ ግና ከቶ ኣይተቋርጽን እያ ከመይ እቲ እንፈልጦ ኾነ እንንበዮ ምሉእ ኣይኮነን ግናኸ እቲ ምልኣት ምስ መጸየ እቲ ጐደሎ ኺሰዓር እዩ ቈልዓብ ዝነበርኩሉ ጊዜ ከም ቈልዓ እዛረብ ነበርኩ ከም ቈልዓ እሓስብ ነበርኩ ከም ቈልዓ እውን እመራመር ነበርኩ ሰብኣይ ምስ ኮንኩ ግና ነቲ ነገር ቈልዓ ሓደክዎ ሕጅስ ከም ብመስትያት ዋግዋጎ ንርኢ ኣሎና ሽዑ ግና ገጽ ንገጽ ክንርኢ ኢና ሕጂ ፍልጠተይ ጐደሎ እዩ ሽዑ ግና ከምቲ ኣምላኽ ንኣይ ዝፈልጠኒ ፍልጠተይ ምሉእ ኪኸውን እዩ ሕጂ ኸዓ እምነት ተስፋ ፍቕሪ እዚኣተን ሰለስቲ እን ኣለዋ ካብዚኣተን እተዓቢ ግና ፍቕሪ እያ